ክታበት ንዘይወሰዱ ሰባት ዘገልግል ፕሮቲን ትሕዝቶ ዘለዎ ሓድሽ ክታበት ተዳልዩ ከም ዘሎ በዓል መዚ ህዝባዊ ጥዕና ሽወደን ሓቢሩ። ብምኽንያት ምስራዝ ውዑል ገዛ ብዙሓት ቆልዑ ካብ መንበሪ ገዝኦም ይስጎጉ ከም ዘለዉ ጸብጻባት ኣረጋጊጾም። ቅልውላው ሩስያ ዝመበገሲኡ ናህሪ ዋጋታት ነዳዲ ዝያዳ ይሕይል ከም ዘሎ ሓደ ጸብጻብ ኣረጋጊጹ። ጥዕና ሃበለይ ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 23 ለካቲት 2022 ዝተዳለወ መሰናድኦ ዜና ቀንዲ ርእስታቶም ብምቕዳም ከቕርበልኩም እየ። ኣብ ስቱድዮ ምስ ዘለዉ ምስ ኩሎም መሳርሕተይ ካብ ምሳና ክትጸንሑ ዕድመ ዘቕርበልኩም መሓሪ ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ከእትወኩም እየ። ሰናይ ምክትታል ምስ ናይ ሎሚ ዜናና። እቶም ገና ኣንጻር ኮቪድ-19 ክኽተቡ ዘይከኣሉ ሰባት ነቲ ብልምዲ ዝማዕበለ ኖቫክስ ቪድ ዝበሃል ክታበት ክወሃቦም ከም ዝተሓበረ ራድዮ ፍልጠት ዝተባህለ ማዕከን ዜና ሬድዮ ሽወደን ሓቢሩ። ኣብ በዓል መዚ ህዝባዊ ጥዕና ሽወደን ሓላፊ ተመሓላለፍቲ ሕማማት ኣቶ ኣንደሽ ተግኔል፣ እቲ ብባህላዊ መገዲ ዝተሰርሐ ዝኾነ ይኹን ጸገም ከም ዘይብሉ ጥራይ ዘይኮነስ ዝድነቕ ክታበት እዩ ብምባል ሞያዊ ትንታነ ነቲ ሓድሽ ክታበት ሂቡሉ ኣሎ። እዚ ኸኣ ነቶም ብዝተፈላለየ ምኽንያት ክታበት ንምውሳድ ክጠራጠሩን ዝኣበዩን ሰባት ካልእ ኣማራጺ ንምሃብ ምዃኑ እቲ ሓላፊ ነቲ ማዕከን ኣብ ዝሃቦ ሓበሬታ ነጺሩ ኣሎ። በዚ መሰረት፣ በዓል መዚ ህዝባዊ ጥዕና ነቶም ድረ ክልተ እብረ ናይ MRN በቲ ዝጀመርዎ ሳልሳይ ክታበት ክወስዱ ከም ዘለዎምን፣ ብኣንጻሩ ነቶም ክሳብ ሕጂ ዝኾነ ክታበት ዘይወሰዱ ሰባት ግን እዚ ሓድሽ ብመገዲ ፕሮቲን ንጥረ ነገር ዝተሰርሐ ክታበት ኖቫክሶቪድ ክወስዱ ከም ኣማራጺ ክቐርበሎም ምኽሪ ተመሓላሊፉ ከም ዘሎ እቲ ማዕከን ሓቢሩ። ክኢላታት ከም ዝሕብርዎ፣ እዚ ፕሮቲን መሰረት ዝገበረ ሓድሽ ኖቫክሶቪድ ክታበት ንኣተሓሕዛ ሎጂስቲክ ይኹን ካልእ ጉዳያት እውን ዝቐለለን ዝሓሰረን ምዃኑ ይዝረብ። ብዝተፈላለዩ ቁጠባዊ ይኹኑ ካልኦት ጸገማት ሓደ ወይ ክልተ ካብ ክልቲኦም ወለዲ ካብ ዝነብርዎ ገዛውቲ ብሰንኪ ዝተሰረዘ ውዑል ገዛ ቀሊል ቁጽሪ ዘይበሃል ቆልዑ ብዘይ መንበሪ ይተርፉ ከም ዘለዉ ንጸብጻብ በዓል መዚ ክሮኖፎግደን ብምጥቃስ ኣገልግሎት ዜና ተተ ኣብ ናይ ሎሚ ዜና ሓቢሩ። ኣብ ዓመት 2021 ጥራይ ብድምር 572 ሰባት ካብ መንበሪ ገዝኦም ከም ዝተሰጎጉ፣ እዚ ድማ ኣብ ዝሓለፈ 10 ዓመት እቲ ዝለዓለ ቁጽሪ ከም ዝኾነ ተሓቢሩ ኣሎ። ቆልዑን መንእሰያትን እቲ ዝነብርዎ ገዛ ውሑስን ውሁብን ምዃኑ እምበር ካልእ ሕልኽላኻት ኣለዎ ኢሎም ስለ ዘይኣምኑ ዝገለጸ እቲ ጸብጻብ፣ ዝሓለፈ ዓመት 572 ስድራ ቤታት ካብ ገዝኦም ክስጎጉ ወይ ከኣ ውዑል ክስረዘሎም ከሎ፣ 123 ግዳያት ቤት ኣልቦ ዝኾኑ ቆልዑ ከም ዝተረኽቡ እውን ክፍለጥ ተኻኢሉ ኣሎ። እዚ ኸኣ ወለዶም ካብ ዝነብርዎ ገዛ ብግዴታ ክወጹ ምስ ተገብረ ምዃኑ እቲ ሓበሬታ ከም ዘነጸረን፣ እዚ ድማ ምስ 2020 ክነጻጸር ከሎ ዝለዓለ ምዃኑ ይንገር ኣሎ። መሰረት እዚ ሓድሽ ሓበሬታ፣ ኣብ ሽወደን ኣብ 10 ምምሕዳራት ዳርጋ ኣርባዕተ ዝኾኑ ቆልዑ ዘለውዎም ስድራ ቤታት ካብ ዝነብሩሉ ገዛውቲ ከም ዝተሰጎጉን፣ እዚ ኸኣ ቅድሚ 10 ዓመት ቆልዑ ዘለዎም ስድራ ቤታት ካብ ገዝኦም ክስጎጉ የብሎምን ንዝብል ሃገራዊ ሸቶ ሽወደን ብፍጹም ዝጻረር ተርእዮ ብምዃኑ ዝያዳ ዘሻቕል ገይርዎ ከም ዘሎ እቲ መጽናዕታዊ ሰነድ ኣመልኪቱ ኣሎ። ኣብ ሽወደን ምስ ምኽፋል ገዛ ክራይን ካልእ ጸገማትን ብዝተተሓሓዙ ጉዳያት ሰባት ካብ ገዝኦም ብግዴታ ክወጹ ከም ዝግበር ጸብጻባት የረድኡ። ሃርሞኒ ሜድያ። ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ። ኣብ ሃገረ ዩክረይን እናወሰኸ ዝኸይድ ዘሎ ታህዲድ ሩስያ ዋጋ ነዳዲ እናወሰኸ ይኸይድ ከም ዘሎን ነዚ ከም ዘገደደን ጸብጻባት ኣመልኪቶም ኣለዉ። ኣብዚ እዋን እዚ ዋጋታት ነዳዲ ብሓፈሻ፣ ዋጋ በንዚንን ናፍታን ከኣ ብፍላይ ኣብ ሽወደን ከቢድ ሻቕሎት ይፈጥር ከም ዘሎ ክብል ኣገልግሎት ዜና ተተ ሓቢሩ ኣሎ። መሰረት እዚ ሓበሬታ፣ ዋጋ ነዳዲ ዘይቲ ኣብ ሓደ ባሬል ልዕሊ 98 ዶላር ኮይኑ፣ ጽንሕ ኢሉ ድማ ናብ 99 ዶላር ክብ ከም ዝበለን፣ እዚ ኸኣ ኣብ ውሽጢ 7 ዓመት እቲ ዝኸበረ ዋጋ ነዳዲ ከም ዝኾነ ጸብጻባት ኣረጋጊጾም። ከም ዝፍለጥ፣ ሃገረ ሩስያ ናብ ኤውሮጳ ብዙሕ ጋዝን ነዳድን ተቕርብ ሃገር ስለ ዝኾነት፣ ኣብ መጻኢ እንታይ ከም ዝኸውን ዓቢ ስግኣት ተፈጢሩ ከም ዘሎ ኣብ ዝግለጸሉ ዘሎ እዋን፣ ብሰንኪ ክብሪ ነዳዲ ኣብ ልዕሊ ኩሎም መሰረታውያን ነገራት ዋጋታት ይውስኽ ብምህላዉ፣ ኣብ ሕብረተሰብ ሽወደን ከቢድ ሻቕሎት ተፈጢሩ ከም ዘሎ ጸብጻባት ኣረጋጊጾም። ካብ ትማሊ ድሕሪ ቀትሪ ኣትሒዙ ስጋብ ሎሚ ስቱድዮ ዝኣተናሉ ግዜ፣ ዋጋ በንዚን ብ10 ሳንቲም ኣብ ሊትሮ ብምዃን ናብ 19.29 ሳንቲም፣ ናፍታ ከኣ ብ15 ሳንቲም ወሰኽ ብምግባር ናብ 21.62 ሳንቲም ንሊትሮ ክብ ኢሉ ከም ዘሎ እቲ ጸብጻብ ኣረጋጊጹ። መሰረት ቁጠባዊ ተንተንቲ ሽወደን፣ ሃገረ ሩስያ ሰደድ ነዳዲ ደው እንተቢላቶ ካልኦት ኣማራጽታት እኳ እንተለዉ፣ ቀይርካ ንምውህሃድ ቀሊል ስለ ዘይከውን ተወሳኺ ክፍሊት ኣብ ሕብረተሰብ ሽወደን ግዴታ ኮይኑ ከም ዘሎ ጸብጻባት ይዛረቡ። እኹልን ዓበይትን መዕቆሪ ነዳድታት ብዘይምጽንሑ፣ ናብዚ ሕጂ ተወዲቑ ዘሎ ጸገም ናህሪ ዋጋታት ከም ዘሳጥሓና እውን እቶም ተንተንቲ ሓባራዊ ስምምዕ በጺሖም ከም ዘለዉ እቲ ጸብጻብ ኣረጋጊጹ። ዝበዝሑ ቁልዑ ልክዕ ከም ስፖርት ብዛዕባ ጥዕና ኣእምሮ እውን ክመሃሩ ከም ዝግብኦም 16 ኣብ ጥዕናን ድሕነትን ቆልዑ ኣሰር ውድባት ጻውዒት ከም ዘቕረባ ተፈሊጡ። ካብ 1 ክሳብ 15 ዝዕድሚኦም ቆልዑ ሽወደን ብስእነት ጥዕና ኣእምሮ ከም ዝሳቐዩን ጸረ ጭንቀት መድሃኒት ክወስዱ ቆልዑ ቁጽሮም ክውስኽ ምርኣይ እውን እናተለምደ ምምጽኡ እተን ውድባት ኣብቲ ጻውዒት ኣመልኪተን ኣለዋ። ኣብ ክፍሊ ዝወሃብ ምህሮ ኣእምሮኣዊ ጥዕና ንቆልዑ መንእሰያትን እዚ ሽግር ፈጺሙ ከይዓብለሎም እናሃለወ ብኸመይ ክገላገሉ ከም ዘለዎም ገለ ነጥብታት ዘስንቕ ሓድሽ ኣገባብ ኣመሃህራ ወይ ከኣ ኣብ ካሪክለም ስርዓተ ትምህርቲ ሽወደን ክተኣታቶ ከም ዘለዎ እቶም ግዱሳት ኣባላት ማሕበራት ከም ዘተሓሳሰቡ ክፍለጥ ተኻኢሉ ኣሎ። ኣብ ሃገረ ጀርመን ፊልም ኢንዳስትሪ ኣብ ከባቢያዊ ብከላ ዝጸንሖ ኣሉታዊ ጽልዋ ብምጉዳል ኣብ ምዕቃብ ጥዕና ኣከባቢ ግድኡ ክጻወት ምዃኑ ተገሊጹ ኣሎ። እቲ ካብ በርሊን ዝተፈነወ ሓበሬታ ኣረጋጊጽዎ ከም ዘሎ፣ ኢንዱስትሪ ፊልም ጀርመን ኣብ ሓንቲ ፊልም ንምስራሕ ብነዳዲ ዲዘል ዝዓይነተን ጀነሬተር ከምኡውን ደርዘናት ዝኾና ብነዳዲ ዝንቀሳቐሳ ተሽከርከርቲ ከም ዝጥቀምን ክሳብ 5000 ዝኸውን ዝጓሓፍ ናይ ፕላስቲክ ታኒካታት እውን ተወሳኺ ጠንቂ ምብልሻው ከባቢ ከም ዝኾነ እቲ ኢንዱስትሪ ኣመልኪቱ ኣሎ። ሓምላይ ሰኣልቲ ዝተባህለ ሓድሽ ጉጅለ ኣብ ኢንዱስትሪ ፊልም ምስ ኤጀንስታት ምወላ ፊልም መንግስታት ፈደራል ከምኡውን ቦርድ ፊልም ፈደራል ጀርመን ብመሰረት ዝበጽሖ ስምምዓት ሓንቲ ፊልም ተሰሪሓ ክሳብ ትውዳእ ክትፍጽሞ ዝግባእ ከባብያዊ ረቋሕታት ተቐሚጡ ከም ዘሎ ክፍለጥ ተኻኢሉ ኣሎ። ጉዳይ ከባቢ ከም ዓሌት ወዲ ሰብ ክንቅጽል ዲና ኣይንቕጽልን ዝብል ሕቶ ኣልዒሉ ኣብ ዘለወሉ እዋን፣ ሚኒስተር ባህልን መራኸቢ ብዙሓን ከምኡ እውን ኣባል ሓምላይ ሰልፊ ጀርመን ዝኾነት ክላውድያ ሮዝ ኣብ በርሊን ኣብ ዝተኻየደ ልዝብ ከም ዝገለጸቶ፣ ምልዋጥ ክሊማ ዓለምና ንጀርመን ብከም ባህርያዊ ሓደጋታት ኣቢሉ ቀጥታዊ ጽልዋ የሕድረላ ምህላዉ እታ ሚኒስተር ነዚ ብምምልካት ኣብ ዝተገብረ ናይ መብርሂ ኣኼባ ከም ዝገለጸት እቲ ካብ በርሊን ዝተረኽበ ሓበሬታ ኣመልኪቱ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙንን ካልኦት ምልክታታትን ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዚ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ኣብ ሶማልያ ዝመደበሩ እስላማዊ ዕጡቕ ጉጅለ ኣልሸባብ ኣብ 2021 ናይ 24 ሚልዮን ዶላር ዕድጊ ኣጽዋር ከም ዝፈጸመ ሞቓዲሾ ዝመደበሩ ሄራል ዝተባህለ ጉጅለ መጽናዕቲ ሓቢሩ። ብተወሳኺ፣ እቲ ደጋፊ ናይ ኣልቃዒዳ ዝተባህለ ዓለምለኻዊ ጉጅለ ግብረ ሽበራ ከም ዝኾነ ዝእመን ኣልሸባብ፣ ዓመታዊ 180 ሚልዮን ዶላር ኣታዊ ከም ዝረክብ ጸብጻባት ኣረጋጊጾም ኣለዉ። እቲ ኣጽዋር ኣልሸባብ ካብ ቀረጽ ክሳብ ሽበራ ብዝብል ዝወጸ ጸብጻብ፣ እቲ ጉጅለ ኣጽዋር ንምርካብ ዝተፈላለየ መንገድታት ከም ዝጥቀም ዝሓበረ ኮይኑ፣ ካብ ጸሊም ዕዳጋታት ውሽጢ ዓድን ከምኡውን ኣጽዋር ኣብ ወጻኢ ብፍላይ የመን ዓዲጎም ካብ ዘቕርብሉ ትካላት ከም ዝረክብ እቲ ጸብጻብ ኣረዲኡ። ጉጅለ ኣልሸባብ ኣጽዋር ዝረኽበሉ መንገዲ ደው ንምባል ብወሽመጥ ኤደን ኣቢሎም ዝካየዱ ምንቅስቓሳት ኣጽዋር ምቁጽጻር ሓዊሱ፣ እቲ ጉጅለ ኣጽዋር ዝረኽበሎም መንገድታት ዝዓጽዉ ስጉምትታት ክውሰዱ ኣለዎም እውን ከም ዝበለ ክፍለጥ ተኻኢሉ ኣሎ። እቲ ጉጅለ ንገዚፍ ከባብታት ሶማልያ ከም ዝቆጻጸር ዝሓበረ ሂራል ኢንስቲትዩት፣ እቲ ህዝቢ ብምእማን ብምግዳድን ዝቕበልዎ ከም ዝገብር እውን እቲ ጸብጻብ ኣረጋጊጽዎ ኣሎ። ሓለዋ ባሕሪ ኢጣልያ ኣብ ዝሓለፋ መዓልታት ኣስታት 600 ስደተኛታት ካብ ሓደጋ ምጥሓል ከም ዘድሓኑ ኣህጉራዊ ማዕከን ዜና ሓቢረን ኣለዋ። ካብዞም ዜጋታት ዝተፈላለዩ ሃገራት ዝኾኑ ስደተኛታት 59 ትሕቲ ዕድመ ህጻናት ከም ዝርከብዎም፣ ዝበዝሑ ካብኦም ከኣ ኣላዪ ዘይብሎም ምዃኖም ኣፈኛ እቲ ሓለዋ ባሕሪ ኣመልኪቱ ኣሎ። ኣብዚ ዓመት እዚ ጥራይ ብውሕዱ 10,570 ስደተኛታት ዝተፈላለዩ ሃገራት ማእከላይ ባሕሪ ሰጊሮም ናብ ኤውሮጳ ኣትዮም ከም ዘለዉን፣ 229 ከኣ ማእከላይ ባሕሪ ክሰግሩ ብዝፈተኑሉ ህይወቶም ከም ዝሰኣኑ ኣህጉራዊ ትካል ስደተኛታት ከም ዝሓበረ ይፍለጥ። ዝኸበርኩም ተኸታተልቲ ሃርሞኒ ሜድያ፣ እዚ ስጋብ ሕጂ ክትከታተልዎ ዝጸናሕኩም ናይ ሎሚ መዓልቲ ዜናታትና እዩ ነይሩ። ንምክትታልኩም እንዳመስገንኩ፣ ብስም ኩሎም ኣብ ስቱድዮ ዘለዉ መሳርሕትና ንምክትታልኩም ብምምስጋን፣ ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ፣ ኣብ ኩሎም ማሕበራዊ ገጻትናን ከምኡውን ብዓቢኡ ዌብሳይትናን ዝተፈላለዩ ሓበሬታታት ክትከታተሉ ብምዕዳም፣ ናይ ሎሚ ዜና በዚ ወዲኤ ኣለኹ። ኣብ ዝመጽእ ዘሎ ዓርቢ ስጋብ እንራኸብ፣ ሰላም፣ ደሓን ኣምስዩ። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።